سلام كميتقانوز خبركم تخطاتلتين لومي سوني حال لكاتي تدالو زيناتات وشتن وطعن حيزنا لكم قريبنا لنا كتكاتاتو لنا بخبر زعدم بيطرس منكسي عرست زينا عبد سمين أو كيح بحري لعلى 17 مليون نقفة عبد مدبات محبرة والحنة وعيلو عبد نوزبات سنة تريد بزقبر لن حكمنا وكنكن تبغي سنة اللواء عبد زبادو باوغي بحري مدبات كتابة عبد مكلخة الحمامات العلا بركتير كورلو تانا قنت وقنات ليبيان مساقر منقستن خمرحو عبد زترقحو حجيات رادا اليوم سراوت ميانمار نسيب لاو من محدار تهاجر كاب سلطان كمزا عليو يقال حلو إيران عبد قداي زي تسلم أفغانستان منقوين يخينا كتسرح كم تخل حبيرا عبد كرتشن عسران عبد زباسي من وقعه بحري لعلى 17 مليون نقفاز ود مدبات محبرة ودحنت كم تسلاسلة كاب جانفر منستر عيون محبرة ودحنت نسترخ بحبري تفليتون عبد جانفر حلافي محبرة ودحنت أتو إسماعيل عثمان إيرينا بزها بحبريتا كابتي جنزب لعلى 10 مليون دبس سدرا سوات أستاذ 3 مليون نقفة نتعلي تحربنيا تسونكلان أستاذ 4 مليون نقفة دما نمت يستقمات وجناتن دقف ناوت تمرتن كم زوات أجليتون بزيك هذه حربية تسونكلان كينات ما بقى سجنزب رخيبة من نفسهم نخخول بزوات أمدب نخلت 230 شمنتن كابهم كاب ولد ناس أزغانة زواري نايلقى عدلات كم ترحوها أتسمع الحبيرون زي كم دي لنقول لها وتأذنوا برزيقاتات 470 شعات سدرا سوات لعلى كل 3 مليون 270 شحن نقفة كم زبركوتو كفلت تخيل الله عبد النوزبا تسنيت ريت بزقبر لن حكمنا وكنكن طبق يسسنا اللوا وكيل إيرينا مانيل تسفاي نزدالو تبصاب شام تولده كقربين عبد النوزبا تسنيت ريت بزقبر لن حكمنا وكنكن زرخ بو سرع كتابة عنا انت حليو عب طبق درجة 5 ركبة عبيت صحفة حرشان نوزبا تسنيت تتصوعي هبت انسسا آتو إلياس مناسي حابيروم أبتين الزبا كبتي تلبجع أجمالن مسعنيان زت تغاللا لعل 310 شح تريد كم زلوا زجلساتو إلياس أتبيت صحفة تسرز تفر عليه وشتاون قدامهم بالعتن حماماتن بزكايدو سرع كتابة دما أبزوان زي أبصبو درجة مهلاون أفليتهم أبزع عمد كوابي حموش شحن 600 كوابي إزي حكمنا واقل ترهيبهم كومون زيادة بزي ብዙ አሰካፊ ዝኾነ ናይ ሕማም ዕቡት ቀልቢ ስለ ዝነበረ ብካምፓይን ደረጃ ኣብ ከባቢ መምሕዳራት ከይድና ብሙሉእ ዘን ኣብኡ ዘለዎ ኣኽላብ ከቲብናዮም በዓል ፒፒአር ዝበሃሉ ጉልሃይ መሰል ዝበሃል ሕማም ከምኡውን ሓሓሊፉ ፍሮማይ ነይሩ ኮይኑ ግን በቲ ዝተገበረ ሕክምናዊ ኣገልግሎት إذن حمامات توقينا له معناته حجون كتسالي مس دوب سلزلنا يسقرا يخوضوا يموتوا سلزهونه نزي بعتب سامبل داوساتك مرمركا كتابات كم زغبر نكوبروين ابتخابز تهانص اديغاتاتون تحت بايتاو ماي بمهبتام منጭ ماي سبن طريتن او حسن سلزلوا ماي نمنداي نزنبره حالكي حرستوتن طريتومن كم توغدم زد ما بتعنا طريتن زهبو مهرتن رؤي وصيت ترخيبو خمزلو ارديوم احنا حجي زلونا كبابي بتي ناي فانكو ديغا تحت بايتاو ماي سلازونه قدم رحو نيرو كبابي 10 متر قال وش نيرو حجاب 2 متر او 3 متر سلازمص زلو تن تحت بايتاو مايون زو حغازي بقعتون طعنون زي ترغاغص كاب طريت بقتا ناب تغلغلتي زقرب صبا نمغتا ሚኒስትር ሕርሻ ኣብ ከተማ ተሰነይ መዝሓሊት ጸባ ትካል ከም ዝሃነጸ እንተኾነ ግን ክሳብ ሕጂ ኣገልግሎት ስለ ዘይጀመረት ዝምልኮታ ኣካል ነት መስርሕ ከቀላጥፎ ጸዊዑም ኣብ ቤት ጽሕፈት ሕርሻን ዞባ ተሰነይ ተጸዋዒ ልምዓት ስጋ ኣቶ ርእሶም ኣርኣያ በወገኑ ሎም ዘበን ምስ ዝነበረ ህጡር ክራማት ዝሓሸ ቀጠልያ ምግቢ እንስሳ ተረፍ ምህርቲ ሕርሻን ሰዓሪ መሮርን ከምኡውን ልዕሊ 27000 ሄክታር ንጥሪት ዝተሓዘ መጋሃጫ ከም ዘሎ ኣፍሊጦም ብሙሉእ ሳዕሪ ቃንጫ تي جرين فودرز بحال ناي قطاليا مغبي انسا مالتي بمولو ننا تفرينا اصنعنيا حجي افتي قطاليا مغبي انسا زبحال كساب لعلي 15000 كونتال اب عامت كنركب كم زهل مصنعات تغيرو
እንደገና ኣብቲ ተረፍ ምህርቲ ዝበሃል ሳዕርን ቃንጫን ማለት እዩ ናይ ቃንጫ ብልቱ ብመሸላ ከምኡ እውን ኣብቲ ናይ ሳዕሪ መሮር መጋሃጫ ዝበሃል ክሳብ ልዕሊ 900,000 ኩንታል ንረክብ ከም ዝኽእልሲ ኣጽኒዕና ማለት እዩ እዚ ሕጂ ለብዘበን ኣብ ዝሓሸ ኩነታት ኣሎ እምበር እኹል እዩ ማለት ኣይኮነን ኩሉ ግዜ ሕጂ ጓሶሲ ነቲ መግቢ እውን ብሳይንስ ዓይነት ክመሓድሮ ይኽእሉ ተረፍ ምህርቲ ቃንጫ ንኣብነት መብዛሕትኡ ኣይከብን እዩ ኣኪቦም ከዚኖም ኣብ ሓደ ኣብቲ ግዜ ጥሜት ክጥቀሙሉ ሳዕሪ በጋባብ ክበፅሖ ከምዚ ገይሮም ክኸዱ ጥራይ የድላባኣነ ማለት እዩ ወነንቲ ጥሪት ኣብ ዝሃብዎ ርእይቶ ጥሪቶም ብዝግበረለን ዘሎ ሕክምናዊ ክንክንን ኣብ ቀረባኦም ብዝረኽቦ ዘለዉ ማይን መጋሃጫን ጥዕንአን ተሓልዩ ኣብ ጽቡቕ ደረጃ ከም ዝርከባ ሓቢሮም ኣብ ዞባ ደቡባዊ ቀይሕ ባሕሪ ሸፈኑ እናወሰኸ ዝመጽእ ዘሎ ኣገልግሎት ክታበት ህጻናት ደቂ ኣንስትዮን ኣዴታትን ኣብ ምክልኻል ሕማማትን ምውሓዝ ጥዕና ዜጋታትን ልዑል ኣበርክቶ ይገብር ከም ዘሎ ጨንፈር ሚኒስትሪ ጥዕና ሓቢሩ ኣብቲ ጨንፈር ሓላፊ መደብ ክታበት መንእሰይ ሕመድ እድሪስ ኒኤሪና ኣብ ዝሃቦ ሓበሬታ ሕማም ቲቢ ፖሊዮ አንቅፂ ንድር ሳምቡ ቴታኑስ ተኽተኽታ ንፊዮን ሩቤላን ገለ ካብቶም ብክታበት ክንከላኸሎም እንኽእል ሕማማት ምዃኖም ብምግላጽ ኣብ ትካላት ጥዕናን ብተንቀሳቐስቲ ጉጅለታትን ብዝሰላሰሉ ስሩዕ መደባት ክታበት ንምቁፅጻሮም ከም ተኻልፍ ሊጡ ንዕሸላትን ካብ 1 ክሳብ 2 ዓመት ንዝዕድሚኦም ህፃናትን ጸረ 12 ሕማማት ስሩዕ ክታበት ካብ 15 ክሳብ 45 ዓመት ንዝዕድሚኦም ደቂ ኣንስትዮ ድማ ክታበት ጸረ ቴታኑስ ከም ዝውሃብ ዝጠቐሰ መንእሰይ ሕመድ ንቕሓትን ተጠቃምነትን ህዝቢ ዝምስገን ምዃኑ ብሪሁ ትካላት ጥዕና እኹል ናይ መድሃኒት ቀረብን መዝሓሊ ፍሪጃትን ከዓጥቃ ምኽኣልን ኣብ ዓወት ዝሰላሰሉ መደባት ክታበት ልዑል ግደ ከም ዘለዎ ድማ ብተወሳኺ ሓቢሩ ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ መደብ ክታበት መንእሰይ ሕመድ እድሪስ ኣብ መወዳእታ ብስሩዕ ኣገባብን ብወፍርን ዝውሃብ ክታበት ሳላ ውህድ ተሳትፎ ኣካላት መንግስትን ሕብረተሰብን ሸቱ ይወቅዕ ከም ዘሎ ብምግላጽ ተመዝጊቡ ንዘለዉ ውፅኢት ብምዕቃብ ዝያዳ ዕቤት ንምምዝጋብ እቲ ልሙድ ተሳትፎን ውህደትን ክቕጽል ተማሕጺኑ ኣብ ዞባ ሃበሮ ነበርቲ ምምሕዳር ከባቢ ፍልፍለ ምስ ኣባላት ሓይልታት ምክልኻል ተዋሃሂዶም ኣድማዒ ወፈራታት ልምዓት የሰላስሉ ኣለዉ እቲ ካብ ወርሒ ሓምለ 2020 ዝቕጽል ዘሎ ልምዓታዊ መደባት ብቐንዱ ሓመድን ማይን ንምዕቃብ ዝዓለመ ኮይኑ ኣብ ምዝላይ ምስራሕን ምጽጋንን መገብቲ ጽርግያታት ከምኡን ምትእትታው ከም ዝመርሖ ከባቢያዊ ጽሬት ከም ዘጠቓልል ወኪል ኤሪና ሓቢሩ ኣመሓዳር ምምሕዳር ከባቢ ፍልፍለ ኣቶ መሐመድ ሰዒድ እድሪስ ንኤሪና ኣብ ዝሃቦ መብርሂ በቲ ዝዕመም ዘሎ ስራሕ ዛጊት ኣስታ 32 ኪሎ ሜትር ከም ተዓመን እቲ ስራሕ ቀጻሊ ምዃኑን ገሊጹ ተሳተፍቲ ብግዲኦም ብዘሰላስልዎ ዘለዉ ጽገናታት ጽርግያ ናይ መጓዓዝያ ጸገሞም ኣዝዩ ከም ተቓለለ ብምሕባር ኣብ ከባቢ ምምሕዳር ከባቢ ዳዱ ንኡስ ዞባ ሓመልማሎ ዝርከብ ሩባዓን ሰባ ብፍላይ ኣብ ክራማት ኣብ ንብረት ክሳራታት የውርድ ስለ ዘሎ ነባር ፍታሕ ክናደየሉ ሓቲቶም ዝኸበርኩም ተኸታተልቲ ዜናታት ውሽጢ ሃገር ኣብዚ ተዛዚሙሎ ዝቕጽል ዜናታት ወጻኢ ተቐናቐንቲ ወገናት ሊብያ ብመንጎኝነት ሕብራት ሃገራት ኣብ ከተማ ጄኔቫ ስዊዘርላንድ ኣብ ዘካየድዎ ዘለዉ ዘተ ሰላም ንመሰጋገሪ መንግስቲ ክመርሑ ብሕብራት ሃገራት ኣብ ዝተረቑሑ ሕፁያት ከም ተረዳድኡ ተገሊጹ ኣብ ዝመጽእ ሳልስቲ ድማ ኣብቲ ዘተ ሰላም ዝሳተፉ ዘለዉ 75 ወከልቲ ህዝብን ተቐናቐንቲ ሓይልታትን ኣብ ምዛም ናይ ዝዓመት እዚ ሓፈሻዊ ምርጫታት ክሳብ ዝካየድ ነታ ሃገር ዝመርሕ 3 ኣባላቱ ቤት ምክሪ ፕሬዚደንት ከምኡውን ቀዳማይ ሚኒስተር ክመርፁ እዮም እቲ መሰጋገሪ መንግስቲ ኣብ መወዳእታ ናይ ዝዓመት ዝካየድ ሓፈሻዊ ምርጫ ብሰላምን ዓወትን ከም ዝቃናዕ ብምርግጋጽ ን10 ዓመት ኣስታት ዝቐጸለ ግጭትን ዕግርግርን ሰላማዊ መዓልቦ ክረክብ ትፅቢት ከም ዝግበረሉ ውድብ ሕብራት ሃገራት ኣብ ዘውፅኦ መግለጺ ሓቢሩሎ ይኹን እምበር ኣብቲ ምርጫ ንምዕዋት ዝግበር ቅድድም ትፍናን ፖለቲካውያን ሓይልታትን ቀቢላታትን ብምዕራግ ነታ ሃገር ዳግም ናብ ግጭት ከይሸማዮም ተንተንቲ ፖለቲካት ከባቢ ስጋቶም ዝገልጹ ዘለዉ ኣብዚ ብመንጎኝነት ሕብራት ሃገራት ዝካየድ ዘሎ ዘተ ሰላም ዝሳተፉ ዘለዉ ተቐናቐንቲ ወገናት ሊብያ ኣቐዲሞም ኣብ ኣመሓደርቲ ዓበይቲ መንግስታውያን ትካላት ከም ተሰማምዑ ይዝካር ሰራዊት ሚያንማር ንመራሒት ሲቪላዊ መንግስቲ ሃገር ኦንግ ሳን ሹን ካልኦት ላዕለዎት ሰበስልጣንን ኣብ ትሕቲ ቀይዲ ብምእታው መሪሕነት ሃገር ኣብ ትሕቲኡ ከም ዘእተወ ሎሚ ሓደ ለካቲት ኣፍሊጡ
ንሓደ ዓመት ዝጸንሕ ህጹጽ ናይ እዋን ሓደጋ ድንጋገ ከም ዝኣወጀውን ሰራዊት ሚያንማር ሓቢሩ ኣሎ ብመሰረት ምስታ ሃገር ቅርበት ዘሎም ተንተንቲ ድሕርቲ ኣብ ወርሒ ሕዳር 2020 ዝተኻየደ ሓፈሻዊ ምርጫ ኣብ መንጎቲ ብኦንግ ሳን ሱቺ ዝምራሕ ሲቪላዊ መንግስቲ ሚያንማርን ሰራዊትን ዝጸንሐ ፍልሊ እናዓረገ ክመጽእ ምጽንሒ ዝሕበር ውድብ ሕራት ሃገራት መብዛሕተን ሃገራት ኤውሮጳ ኤስያን ፓሲፊክን ከምኡን ካልኦት መንግስታትን ውድባትን ነዚ ብሰራዊት ሚያንማር ዝተወስደ ስጉምቲ ዘለዎም ተቃውሞ ክገልጹ እንከለዉ መንግስቲ ኣሜሪካ ድማ ስጉምቲ ክወስድ ከም ዝኽእል ኣጠንቂቑ ኣሎ ሰራዊት ሚያንማር ብውሽጥን ግዳምን ድሕሪ ዝተገብረሉ ጸቕጢ ንምሕደራ መንግስቲ ሃገር ናብ ሲቪላዊ ምሕደራ ክሰጋገር ኣብ ዝሓለፈ 10 ዓመታት ይፍቂዱ እንተኾነ ግን ኣብ መንጎቲ ሰራዊትን ዝተመስረተ ሲቪላዊ መንግስትን ዘሎ ፍልሊ እናገፍሐ ክመጽእ ምጽንሑ እዩ ዝግለጽ ኢራን ኣብ መንጎ ጉጅለ ጣሊባንን መንግስቲ ኣፍጋኒስታንን ተበጋጊሱ ኣብ ዘሎ ዘተሰላም ከም መንጎኛ ኮይና ክትዓይ ከም እትኽእል ሚኒስተር ጉዳያት ወጻኢ መሐመድ ጃቫድ ዛሪፍ ይሓቢሩ ሚኒስተር ዛሪፍ ነዚ ገለጸት ማለ 31 ጥሪ ኣብ ከተማ ጣህራን ምብጻሕ ምስ ዝፈጸመ ብፖለቲካዊ ሓላፊ ጣሊባን ሙላህ ዓብዱል ቃኒ ባርዳር ዝተመርሐ ላዕለዋይ ልኡኽቲ ጉጅለ ኣብ ዘካየዶ ርክብ እዩ ኣብ ትርከብ ሚኒስተር ዛፊሪ ሃገሩን ኩሉ ቀቢላታትን እንዳታትን ዘጣመረ መንግስቲ ኣፍጋኒስታን ክቆም ከም ትድግፍ ከም ዝገለጸ ማዕከና ዜና ቃሊሐን ኣፈኛ ጉጅለ ጣሊባን ብወገኑ ብመንገዲ ማሕበራዊ መራኸቢታት ትዊተር ኣብ ዘርግሖ ሓበሬታ ኣብ ትርከብ ኣብ ህሉ ኩነታት ኣፍጋኒስታን ዘተሰላም ኣፍጋኒስታንን ገስጋሱን ከምኡን ትግባረ ስምዕ ሰላም ኣዶሓ ዘተኮረ ዕውት ዝርብ ከም ተገብረ ገሊጹ ኢራን ጉጅለ ጣሊባን ካብ ዝቃወማ ሃገራት ምዃና ዝሕብሩ ጸብጻባት ኣሜሪካ ኣብ ዝሓለፈ ዓመት ምስቲ ጉጅለ ብዝኸተመቶ ስምዕ ሰላም ሰራዊታ ካብቲ ሃገር ንምስሓብ ድሕሪ ዘውፅኣቶ ውጥን ግን ኢራን ምስቲ ጉጅለ ዝነበራ ዝምድናታት ንምምሕያሽ ቀጻሊ ጻዕርታት ከተካይድ ምጽናሓ እዩ ዝግለጽ እዚ ምዕባላታት እዚ ኢራን ኣብ ኣፍጋኒስታን ዘለዋ ጽልዋ ከተዕቢ ዝሕግዝ ብምዃኑ ንኣሜሪካ ኣሰካፊ ከም ዝገብሮ እዩ ዝሕበር ኣሜሪካ ኣብ ዝሓለፈ ዓመታት ንኢራን ብምዕጣቕ ጉጅለ ጣሊባን ክትከሳ ምጽንሓ ይግለጽ ምምሕዳር ፕሬዚደንት ባይደን ነቲ ምምሕዳር ፕሬዚደንት ትራምፕ ኣብ ዝሓለፈ ዓመት ምስ ጉጅለ ጣሊባን ዝበጽሖ ስምዕ ሰላም ዳግመ ግምት ክገብረሉ ምዃኑ ይሕብር ብምህላው ጉዳይ ኣፍጋኒስታን ኣብዚ ዓመት እዚ ካብ ቀንዲ ጂኦፖለቲካዊ ፍልይ ዝጠንቆም ዓውድታት ግጭት ከም ዝኸውን ጉልሕ ኮይኑ ኣሎ روسيان تركنا بمنغو أرمينيان أذربيجان نستبعد سمع مقرات تخص زكاتة حبراو مأكل عقيما اتي مس أرمينيا أب زداو جزات أذربيجان زقوم مأكل كاب كلتين هاجرات استوات بتغلى سوس عبارات حق فقينو نتكبر سمع ككاتة المخانة تجليتون بقداي أكارخار الزبان ناغورنا كاراباخ أب منغو سراويت أرمينيان أذربيجان أب ورح مسكرم كرتشن عسران بستول لعجتت كاب كلتين وجنات العلي حاموش شحكم تقتلوت أبتباتي تقصون تجت بمنغونية روسيا عب ورحت كمتين نايت عامتتي دهر زتقت مسمع مقرات تقصي كم زعرفن زاجت تغيير كم زلني فلات روسيا نتسمع عب محاس كم زنت فوز جلستهم لعلي كرت شواتات درات نابتي كوابي أوافيرا مهلواي ذكر أذربيجان أرمينيا عب موداتها شانت شعات 209 بزكايرو وتادرا ورسمي لعلي 3 حسابات كم تقتلوت أبسابات يذكرون بريطانيا أبال نتسا نقداو دب إيسيا باسفيك تكون بواقعي كم زحاتة تفليتا أبال هاجرات نقداو دبن حتى بريطانيا كاب زمت صمن كمية يتقالو كم زجمرا زتقصد صبصبات كتصنبرا زلة تقولوا العلم مخانا عميتهم اتحتو تقبلنا ترغيبو بريطانيا ابت نقداو دبن جابان تختيلا بقطبا ذهب تمت أبال كتكونيا كاب موداتا كلتشن عسران كاب أوروبا حبرات تقليلا زوصت بريطانيا مس حيالو كالوت هاجرات نقداو سمعت تختم كم زلاي فلات متصنبارنا بنقداو دب إيسيا باسفيك بسنك كورونا فيروس تحسي زلو كتبا بريطانيا نمبربار أوتاو ترا كم زهلو كيلاتاتي أمتون 11 أبال هاجرات زحاكف نقداو دب إيسيا باسفيك بجمجام 10 ناي عالماو أوتات كم زشفني قلات اتي اب 2018 استمسرت نقداو ودب نجابان كندا أستراليا سنغافور مكسيكو تشيلي ماليزيا نيوزيلاند فيتنام بيرون برونين يحقف
ب3 ጥሪ ኣብ ሰሜናዊ ሸነኽ ሶርያ ብዝተኻየደ ሽበራዊ መጥቃዕቲ ብውሕዱ 6 ሰባት ከም ተቐትሉ ማዕከናት ዜና ንሰመዝታ ሃገር ብምጥቃስ ኣቃሊሐን በቲ ኣብ ከተማ ዓፍሪን ዝተፈጸመ መጥቃዕቲ ቦምብ ሩስያ ዝርከቦም 25 ቆሲሎም ብምህላዎም ቁፅሪ ምዉታት ክውስኽ ከም ዝኽእል ጸብጻባት ጥዕና ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ተመሳሳሊ መጥቃዕትታት ከካይዱ ዝጸንሑ ሽበራውያን ክኾኑ ከም ዝኽእሉ ግና ብኣግኡ ተኣሚቱሎ እቲ መጥቃዕቲ ወተሃደራዊ ቅልውላው ሶርያ ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ባሉታት ዝጸሉ ምዃኑ ናይ ቀረባ ተዓዘብቲ ይእምቱ ነቲ ኣብ 2011 ዝተወልዐ ቅልውላው ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውፅኢት ከም ዘይተረኽበ ይፍለጥ ኣብ ሶርያ ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ሰላማዊ ማዕበል ወሲኑ ዘሎ ቅልውላው ከም ዝኾነ ምስታ ሃገር ቅርበት ዘሎም ተንተንቲ ይጠቕሱ ዝኸበርኩም ተኸታተልቲ ንሎሚ ሶኒ ባሕቲ ለካቲት 2021 ፍርቂ መዓልቲ ፈረቓን ዝተዳለወ ዜና መሰናዶዋ ብዝተዛዚሙሎ ብሩኽ መዓልቲ